መስትያት ቤትና። ኣሜሪካውያን ሰለይቲ ንኣዋርሕ ዝኣክል ነፍሲ ወከፍ ምንቅስቓስ ፕረዚደንት ቬኔዙዌላ ኒኮላስ ማዱሮ ይከታተሉ ነይሮም። ናይ ኣሜሪካ ዝለዓሉ ወተሃደራዊ ሰበስልጣናት ከም ዝገለጽዎ፣ እቲ ወዲ 63 ዓመት ፕረዚደንት ኣበይ ከም ዝድቅስ፣ እንታይ ከም ዝምገብ፣ ከመይ ዓይነት ኣልባሳት ከም ዝለብስን ዝውንኖም ናይ ገዛ እንስሳታት ከመይ ዝበሉ ከም ዝኾኑ ከይተረፈ ምክትታል ይካየድ ነይሩ። ነዚ ክትትል ዝሰርሐ ሓደ ኣብ ውሽጢ መንግስቲ ቬኔዙዌላ ዝርከብ ንኣሜሪካውያን ዝሰርሕ ንእሽተይ ጉጅለ እዩ። ብድሕሪ እዚ ኣብ መጀመርያ ወርሒ ታሕሳስ ንፕረዚደንት ማዱሮ ንምሓዝ ሓደ ኣብሶሉት ሪዞልቭ ዝተባህለ ስርሒት ተሓንጺጹ ተዛዘመ። እዚ ንኣዋርሕ ምድላው ዝተኻየደሉ ስርሒት ብዓቢ ጥንቃቐ ዝተሰርሐ እዩ። እቶም ኣብዚ ፍሉይ ስርሒት ዝተሳተፉ ኣሜሪካውያን ወተሃደራት ክሳብ ነቲ ኣብ ካራካስ ዝርከብ መንበሪ ቤት እቲ ፕረዚደንት ዝመስል ገዛ ብምስራሕ እዮም ተለማሚዶም። ድሕሪ ምዝዛም ዝሑል ኲናት ብዓይነቱ ፍልይ ዝበለ ኣብ ደቡብ ወይ ላቲን ኣሜሪካ ክካየድ ዝተሓንጸጸ ስርሒት ብምስጢር ዝተታሕዘ እዩ ነይሩ። ናይ ኣሜሪካ ኮንግረስ ብዛዕባ እዚ ጉዳይ ኣይተሓበረን። ሓሳቡ ክህብ እውን ኣይተሓተተን። እቲ ምድላዋት ምስ ተጻፈፈ፣ ኣሜሪካ እቲ ስርሒት ንምፍጻም ዘኽእላ ምቹእ ግዜ ክፍጠር ኣብ ትጽቢት ነይራ። ብዝተኻእለ መጠን ሃንደበታውን ሓጺርን ክኸውን ከኣ ኣቐዲሙ ተሓሲቡሉ እዩ። ፕረዚደንት ኣሜሪካ ዶናልድ ትራምፕ እቲ መጥቃዕቲ ወይ ስርሒት ካብቲ ዝተፈጸመሉ ኣርባዕተ መዓልታት ቀዲሙ ክካየድ ደልዩ እኳ እንተነበረ፣ ዝሓሸ ኩነታት ኣየር ክሳብ ዝፍጠርን ኣብ ሰማያት ውሑድ ደበና ክሳብ ዝህሉን ግን ተደናጉዩ። ኣሜሪካዊ ጀነራል ዳን ኬን ብቐዳም ኣብ ዝሃቦ መግለጺ፣ ነዚ ስርሒት ንምፍጻም ኣብ መንጎ በዓል ልደትን ሓድሽ ዓመትን ዘሎ ቅንያት ናይ ኣሜሪካ ኣዘዝቲ ሰራዊትን ፕረዚደንት ትራምፕን ትእዛዝ ክሳብ ዝህቡ ንጽበ ነይርና ኢሉ። ትራምፕ ነቲ ትእዛዝ ክህብ እንከሎ ኣብ ቬኔዙዌላ ለይቲ እዩ ነይሩ። በዚ ምኽንያት ከኣ ወተሃደራት ኣሜሪካ ኩሉ ምንቅስቓሳቶም ብጸልማት ክኸውን ግዲ ነይሩ። እቶም ነዚ ዕማም ንምፍጻም ተልእኾ ዝተዋህቦም ወተሃደራት ብኣየርን ባሕርን ተንቀሳቒሶም ናይ 2 ሰዓታትን 20 ደቓይቕን ዕዉት ስርሒት እዮም ኣካይዶም። እዚ ስርሒት ዝተኻየደሉ ኣገባብን ዓይነትን ኣዝዩ ፍሉይ ከም ዝነበረ ከኣ ኣብ ወተሃደራዊ ስርሒታት ኣፍልጦ ዘለዎም ኣካላት ይዛረቡ። ትራምፕ ነዚ ወተሃደራዊ ስርሒት ከምቲ ልሙድ ኣብ ዋይት ሃውስ ኣብ ሲትዌሽን ሩም ኮይኑ ኣይኮነን ተኸታቲልዎ። እንታይ ደኣ ኣብ ፍሎሪዳ ፓልም ቢች ኣብ ዝርከብ ማራ-ላጎ ክለብ ኮይኑ ብኣማኸርቱ ተኸቢቡ እዩ ነቲ ፍጻሜ ብቐጥታ ዝከታተሎ ነይሩ። ኣብ ጎኒ ትራምፕ ናይ CIA ዳይሬክተርን ናይ ኣሜሪካ ናይ ወጻኢ ጉዳያት ሚኒስተርን ሓቢሮም ነይሮም። ትራምፕ እቲ ስርሒት ምስ ተዛዘመ፣ "ንኽትሪኦ ዘደንቕ ስርሒት እዩ ነይሩ" ኢሉ። ቀጺሉ፣ "ልክዕ ከም ሓደ ናይ ቴሌቪዥን ድራማ እየ ተኸታቲለዮ። እቲ ዝተፈጥረ ርኢኹሞ እንተትኾኑ ዘገርም እዩ። ዝነበረ ቅልጣፈን ዝተወስደ ናይ ሓይሊ ስጉምትን ኣዝዩ ዘስደምም እዩ" ኢሉ። ኣብ ዝሓለፉ ሒደት ኣዋርሕ ትራምፕ ንመራሒ ቬኔዙዌላ ብምዝውዋር ዕጸ ፋርስን ብናይ ዕጸ ፋርስ ሽበራን ይኸሶ ነይሩ። ካብዚ ሓሊፉ እውን ናብ ኣሜሪካ ዕጸ ፋርስ የመላልሳ ነይረን ዝበለን 35 ጀላቡ ብመጥቃዕቲ ብምቅጻል ኣስታት 150 ሰባት ከም ዝቕተሉ ገይሩ ነይሩ። ብድሕሪ እዚ ብኣሽሓት ዝቑጸሩ ወተሃደራት ኣሜሪካ ተወዲቦም። ሓንቲ ነፈርቲ ትስከም መርከብን ካልኦት ልዕሊ 10 ናይ ኲናት መራኽብን እውን ናብ ቬኔዙዌላ ገጸን ተጸጊዐን። ስርሒት ኣብሶሉት ሪዞልቭ ኣብ ቬኔዙዌላ ይፍጸም ከም ዘሎ ንመጀመርያ ምልክት ዝተራእየ ኣብ ሰማያት እዩ። ናይ ኣሜሪካ ቦምባ ዝትኩሳ ናይ ኲናት ነፈርትን ናይ ስለያ ካልኦት ነፈርትን ብሓፈሻ 150 ነፈርቲ ንሰማያት ቬኔዙዌላ ዓሲለንኦ ነይረን። ትራምፕ ብዛዕባ እዚ ክዛረብ እንከሎ፣ እተን ነፈርቲ ካበይ ተበጊሰን ኣበይ ይዓልባ፣ ኩሉ ምንቅስቓሳተን ኣዝዩ ዝተወሳሰበ ከም ዝነበረ ይሕብር። ኣብ ርእሰ ከተማ ቬኔዙዌላ ኣብ ካራካስ ልክዕ ሰዓት 2 ናይ ለይቲ ብርቱዕ ፍንጀራ ተሰሚዑ። እቲ ድምጺ ክሳብ መስኮታት ዝሰብርን ዘነቓንቕን ኣዝዩ ሓያል እዩ ነይሩ። ብቕጽበት ከኣ ሓውን ትክን ናብ ሰማያት ክዓርጉ ተራእዩ። ብድሕሪ እዚ ሰማያት ካራካስ ብነፈርቲ ኲናትን ሄሊኮፕተራትን ኣሜሪካ መርኣያ ኣይነበሮን። ኩሉ ህዝቢ ካብ ድቃሱ ተበራቢሩ ኣብ ድንግርግር ኣተወ። ብድቁሶም እንታይ ከም ዝወረዶም ዘይፈልጡ ነበርቲ እታ ከተማ ዓቕሎም ጸበቦም። እዚ ምስሊ እዚ ብቕልጡፍ እዩ ብማሕበራዊ መራኸቢታት ክብተን ኮይኑ። እቲ ብቕጽበት ዝተኻየደ መጥቃዕቲ ኣብ ልዕሊ ሓደ ወደብ፣ መዕርፎ ነፈርትን መደበር ሓይሊ ኣየርን ካልእን እዩ ተፈጺሙ። ትራምፕ ኣብ እዋን ስርሒት መብራህቲ እታ ከተማ ጠፊኡ ነይሩ ክብል እኳ እንተገለጸ፣ ብኸመይ ከም ዝጠፍአ ግን ዝርዝር ሓበሬታ ኣይሃበን። እቶም ክሳብ ዓንቀሮም ዓጢቖም ዝነበሩ ወተሃደራት ኣሜሪካ ነቲ ናይ ማዱሮ ጽኑዕ ብሓጺን ዝተሓጽረ ሓጹር ከምክኽ ዝኽእል መሳርሒ ሒዞም ነይሮም። መጥቃዕቲ ምስ ተጀመረ ልክዕ ሰዓት 2:01 እዮም ከኣ ናብቲ እቲ ፕረዚደንት ዝነበሮ ቦታ በጺሖም። ትራምፕ እቲ ፕረዚደንት ዝነብረሉ ቦታ ኣብ ሕምብርቲ ከተማ ካራካስ ከም ዝነበረ ድሕሪ ምግላጹ፣ ንመጽእ ከም ዘለና ፈሊጡ ኣብ ተጠንቀቕ ኮይኑ ይጽበየና ነይሩ ኢሉ። ኣሜሪካውያን ወተሃደራት ኣብቲ ቦታ ምስ በጽሑ ተኹሲ ተኸፊትዎም። ሓንቲ ሄሊኮፕተር ኣሜሪካ ተሃሪማ እኳ እንተነበረት፣ ምብራር ግን ኣየቋረጸትን። ትራምፕ ወተሃደራቱ ሴርካ ክትኣትዎ ናብ ዘይከኣል ቦታ ብቕልጡፍ ሴሮም ከም ዝኣተዉ ይገልጽ። እቲ ናይ ሓጺን ሓጹር ነዚ ተባሂሉ እዩ ተሰሪሑ ነይሩ፣ ኮይኑ ግን ከምክኽዎ ክኢሎም። ፕረዚደንት ማዱሮ ወተሃደራት ኣሜሪካ ናብኡ ገጾም ይመጹ ከም ዘለዉ ምስ ፈለጠ፣ ናብ ካልእ ውሑስ ዝበሎ መሕብኢ ቦታ እውን ክኸይድ ፈቲኑ ነይሩ። ኮይኑ ግን ዕድል ኣይረኸበን። ነገራት ኣብ ውሽጢ ሒደት ካልኢታት እዮም ዝፍጸሙ ነይሮም። ትራምፕ መራሒ ቬኔዙዌላ ኢዱ ምሃብ እንተዝኣቢ ነይሩ፣ ምቐተልኩሞ ዶ ተባሂሉ ብጋዜጠኛታት ምስ ተሓተተ፣ እወ ምኾነ ነይሩ ክብል መሊሱ። ትራምፕ ኣብ ዝሃቦ መግለጺ፣ ኣብቲ ስርሒት ገለ ወተሃደራት ኣሜሪካ ቆሲሎም እኳ እንተኾኑ፣ ዝሞተ ወተሃደር ግን ከም ዘይነበረ ገሊጹ። ኣሜሪካ ነዚ መራሒ ባዕላ ክሳብ ትሕዞ፣ ንምሓዙ ዘኽእል ሓበሬታ ንዝሃበ ሰብ ናይ 50 ሚልዮን ዶላር ሽልማት ኣዳልያ ነይራ። እዚ ስርሒት ምስ ተዛዘመ፣ ወተሃደራት ኣሜሪካ ንማዱሮን በዓልቲ ቤቱን ብነፋሪት ናብ ከተማ ኒውዮርክ ወሲዶሞም። ኣብ ኒውዮርክ ክሲ ተመስሪትዎም ኣብ ቤት ፍርዲ ከም ዝቐርቡ ከኣ ኣሜሪካ ትሕብር። እዚ ኦፕሬሽን ወይ ወተሃደራዊ ስርሒት ምሉእ ብምሉእ ምስ ተዓወተ፣ ትራምፕ ድሕሪ 1 ሰዓት ማዱሮ ከም ዝተታሕዘ ንዓለም ሓቢሩ። ማዱሮን በዓልቲ ቤቱን ናይ ኣሜሪካ ፍትሒ ይጽበዮም ኣሎ ክብል ከኣ ኣፍሊጡ። ብድሕሪ እዚ ሃገራት ዓለም ኣብ ልዕሊ ናይ ኣሜሪካ ፍሉይ ስርሒት ኣብ ልዕሊ ቬኔዙዌላ ርእይቶታተን ክህባ ጀሚረን። ብዙሓት ሃገራት ዓለም ናይ ኣሜሪካ ተግባር ንኣህጉራዊ ሕጊ ዝጻረር፣ ንቻርተር ውድብ ሕቡራት ሃገራት ዝዳፈር ገበን እዩ ብምባል ክኹንና እንከለዋ፣ ኣብ ዝተፈላለያ ሃገራት ኣብ ስደት ዝርከቡ ደቂ ቬኔዙዌላ ብምትሓዝ ናይ ሃገሮም መራሒ ሓጎሶም ንምግላጽ ናብ ጎደናታት ወጺኦም። ማዱሮ ኣብዚ እዋን እዚ ኣብ ከተማ ኒውዮርክ ኣብ ቤት ማእሰርቲ ኮይኑ ናይ ቤት ፍርዲ ቆጸራ ይጽበ ኣሎ። ክቡራት ተኸታተልቲ መስትያት ቤትና፣ ንሎሚ 4 ጥሪ 2026 ዘዳለናዮ ትሕዝቶ ኣብዚ ክንዛዝም ኢና። ኣብ ቀረባ ብኻልእ ኣርእስቲ ክሳብ ንራኸብ ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።